خميريها بعد ولدين نفسي زرقا ترجع لي تلقبني لخميريها يرتكا يوغي من زلا زي مسكاني كميلك خلو فرخايو حقيف النزلا زي زماني كميلك خلو صكا خايو دقيف النزلا زي مسكاني كميلك سقاي بلي كم زي تعامل سقاي بلي كم زي فوسكان حامله سقاي بلي موتي كم زي سعركا سقاي بلي هيوتي كم زي بارخا سقاي بلي موتي كم زي سعركا سقاي بلي هيوتي كم زي بارخا سقاي بلي محركا كم زي تعامل سقاي بلي كم زي فوسكان حامله سقاي بلي هيوتي كم زي سعركا سقاي بلي هيوتي كم زي بارخا سقاي بلي هيوتي كم زي سعركا سقاي بلي هيوتي كم زي بارخا سقاي بلي محركا كم زي تعامل سقاي بلي كم زي فوسكان حامله سقاي بلي موتي كم زي سعركا سقاي بلي هيوتي كم زي بارخا سقاي بلي موتي كم زي سعركا سقاي بلي هيوتي كم زي بارخا سقاي بلي موتي كم زي سعركا سقاي بلي هيوتي كم زي بارخا سقاي بلي موتي كم زي سعركا سقاي بلي هيوتي كم زي بارخا ترجع لي تلقبني لخميريها مع الولدين نفسي زرقا ترجع لي تلقبني لخميريها يسوع يغامل خازم لوناتي يسوع يغامل خازم لوناتي يسوع يغامل خازم لوناتي تمكعتي عرفان بي يسوع يغامل خازم لوناتي يسوع يغامل خازم لوناتي يسوع يغامل خازم لوناتي يسوع يغامل خازم لوناتي عبيتك زينبو بتوانيوم ينتهي عبدنا عبيتك زينبو بتوانيوم ينتهي عبدنا أنا والكل على خبطاته كما خبروا لي تنسك يسوع أنا والكل على خبطاته
ኢየሱስ አይኻ በይንኻ ዝሎናተይ ኢየሱስ አይኻ በይንኻ ዝሎናተይ ኢየሱስ አይኻ በይንኻ ዝሎናተይ ኢየሱስ አይኻ በይንኻ ዝሎናተይ ገሊያቶም መብራስ ይእመኑ ገና ግማሬ ሰረገላታቶም አነግን አልስምካ እግዚአብሔር ኃይለይ ዋልታይን ገረየለኹ ገሊያቶም በብራስ ይእመኑ ገና ግማሬ ሰረገላታቶም አነግን አልስምካ እግዚአብሔር ኃይለይ ዋልታይን ገረየለኹ እትናዩ አባኻ ምውጣን አለፋለዎ ንስምካ ምእማን ነዚ ተረክ ናባኻ በፂአ ተፀጊዓኒ ንስምካ ትንክዕተይ ቀረባ ልበይ ኢየሱስ አይኻ በይንኻ ዝብሎናተይ ኢየሱስ አይኻ በይንኻ ዝብሎናተይ ኢየሱስ አይኻ በይንኻ ዝብሎናተይ ኢየሱስ አይኻ በይንኻ ዝብሎናተይ ትምክዕተይ ቀረባ ልበይ ኢየሱስ አይኻ በይንኻ ዝብሎናተይ ኢየሱስ አይኻ በይንኻ ዝብሎናተይ ኢየሱስ አይኻ በይንኻ ዝብሎናተይ ኢየሱስ አይኻ በይንኻ ዝብሎናተይ ገሊያቶም በፍራስ ይእመኑ ገለ ድማር ሰረገላታቶም አነ ግን አልሰምካ እግዚአብሔር ኃይለይ ዋልታይን ገረየለኹ ገሊያቶም በፍራስ ይእመኑ ገለ ድማር ሰረገላታቶም አነ ግን አልስምካ እግዚአብሔር ኃይለይ ዋልታይን ገረየለኹ ንጽማዩ አባኻ ምውጣን አለፋለዎ ንስምካ ምእማን ነዚ ተረክ ናባኻ በፂአ ተፀጊዓኒ ንስኻ ትምክሕተይ ኢኻ ኢየሱስ ሃሌሉያ ትውክልትና ኢኻ ሃሌሉያ
ኢየሱስ ነፃ አውጪውኒ ከምትገንሸብ አራቂውኒ ገና ኢየሱስ ነፃ አውጪውኒ ሃራ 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 ወጤ ናፃ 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 ወጤ ሃራ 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 ወጤ ናፃ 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 ወጤ ኢየሱስ ሞተይ ሞቱ ሕይወት ይሁኒ ከሚሉኝ ሞቱ አነ ከይመውት ኢየሱስ ሞተይ ሞቱ ሕይወት ይሁኒ ከሚሉኝ ሞቱ አነ ከይመውት ኢየሱስ ሞተይ ሞቱ ሕይወት ይሁኒ ከሚሉኝ ሞቱ
ተራዩለ ጌታዬ ከቢሉ ላይ ብዘገን መልከ ጸቢብ ጌታዬ ከቢሉ ላይ ብዘገን አብክንዳይ ኮይኑ ተራዩለ ይቀቃይነ አብክንዳይ ኮይኑ ተራዩለ ጌታዬ ከቢሉ ላይ ብዘገን መልከ ጸቢብ ጌታዬ ከቢሉ ላይ ብዘገን I
أبصفك سلماتهم كل قديتو يجزون عخا أنا والكبري كل رحيقا يجزن الساي بملعات تخبيرك نسويوت غمرتي أنا والكبري كل رحيقا يجزن الساي بملعات تخبيرك نسويوت غمرتي أنا والكبري كل نعيقة يا قسن رسل بملعات تخبيرك نسويوت غديتي أنا والكبري كل نعيقة يا قسن رسل بملعات تخبيرك نسويوت غديتي أبتي زلعله أبتي زبرقه أبتي لعلو كله لعل زبله قدوس سفرة بشح جزء أشح بألاف جزء آلافات ملاقتي وتم 4 إنسان وتم إسران 4 شماغليتات أبزريات زفان كأخوينهم أبرسهم زلوا أخليل أوت يوم دما أبدوكوات زفان كأبغر خادر بيم فقم إلهم نسخة أتي تحرد كجنشل أملخون سجدتن كبرن سلطانن تأزازنتن كتوسد بقعيها نابلو كل جزء بزي مقرات معلتات بزي مقرات جزء زملوغا زسقدو لك على زبلوغا حيالنا حيالات قويتانا يقويتوت أبلعلو خلو بعد سلطان زغونكا فتاري سماين مدرن نخلو به واتعتهم برو منقصغا زي تودا نقصغنتك زي حلف أملاق اكسيابهير هاللويا نخبرك هالنا نمسكنك هالنا لعل علنا بلك هالنا كبرين السمكا يقبا أملخون السمكا يقبا لعلنا السمكا يقبا كما غازب الأملاق يلبون هاللويا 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 كله علف زيت حلف كله غلوت زيت لوت بزي قصري معلتا داب زفانكا ترقاقي غات نقص نقوس هاللويا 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 نا يهودا بسا حيل موت حزكا زي كاله بسال زي معلتي مقابر فنك الغازتن شاغا يسوس ناي نقصات نقوسا يسوس ناي قويتا هاللويا We celebrate you, Jesus.
يقباكايو يقباكاي مون خبركا يقباكاي مون ملخكا يقباكاي مو فقم إلا نسجدلكا السغا عبي أملاخ إيخا سيودا معتات هلوكا من قصو موداتا يبلان زتبهللكا هاللويا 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 سبات اللخا يبلوخا يلخان يبلوخا نسخاغن عبزفانكا ترقاقي خالخا شمكا يبارخ هاللويا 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 بزي معالت زي دسيلنا عبدكو أقرخا فتيمنا متينا نخبركا نمسجنكا سلو كله مزغلو عبيدكا كين عاكا زفكركانا زدحانكانا ورسخا خنكون زغبركانا نخبركا لنا نمسجنكا لنا سبسل زقصركانا نعنا قتبل أمسك قلب ممات فقرخا سلزرخا زغرم أملاخ تغرمي خا እግዚአብሔር تغرمي خا غويتا تغرمي خا بحق እግዚአብሔር تغرمي خا غويتا تغرم أملاخ مزغل عبيد كان حدا زيتنا غويتا شمكا يبارخ شمكا لعلي بل يقبعك يموت تمسكنا يقبعك يموت تبارخ هاليلويا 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 بزي حل فقر سلازفك أركانا بزي ود محرد سلازت أوعكانا شمكا يبارخ شمكا لعلي بل شمكا يودس شمكا يقدس كبور شمكا لعلي بل هاليلويا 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 نخبرك نمسجنك بزمعت الماس لازا أخاخب كان تمسجنا أبيت كان كون بمنفس كان قال كان كنت أجب إذا برخت إذا عناس لزخونا نمسجنك كلنا سلة نفتو هزبي نفكرو هزبي كاو زخونا هزبي دي أبير أبود ما نتسألي علينا مدرنا حجرنا كتبارخ بويتا أم مدرنا حجرنا زجرم قبرك تجبر كتورد بويتا تزارب كا يقولوا تبوق على تازفت سملن معتات كمتة بيسوع سم نتسألي علينا كم تفح زبلنا ياخن أكبت تسألي عليه مدرنا خدحن تسألي عليه أبوتات عديتات أقواز غرازوت قلعت كلهم كدحنو يتسألي عليه إيرترا وانجيل يطلق لك هاللويا إيرترا بوانجيل تملع نبلالنا برقمي الصبر بوانجيل تملع قويتا مفل لا يزبل كله يوجد بوانجيل تملع قويتا حسب أجاننتن مغرط أنقلتن كله ناي منافس عالم كفو زبل كله أبتا مدر تعلمن تمخران كله كاب حج نزل علم بقويتها بيسوسم زفرس يخون نبلع لنا بيسوسم زفرس يخون قويتها على اللويا قدوس أملاخ እግዚአብሔር زغرم ነገር أبتا مدر لكامو شمكا يبارخ كي كونو خلونا مسجنك كبر خلونا عخا يخون بيسوس كريستوس زلالماوي كبر سم آمين اسكي بقى عللتان طلعت الناس هاليلويا شاتا تا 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 بيرا لا فيانا سارا هاليلويا هاليلويا هاتي ازكو يتازكو ناينا قسات نقص قويتايو آمين دو 4 عامات نقيسو زحلف نقص ايكونن 8 عامات بعدكم من الزبل نقص ايكونن حنسا ابزفا نزلو صنيعو زنبر املاخ اتملاخ نماريام كم إلوا እግዚአብሔር ድማ ዝፋና አቡ ዳዊት ግቦዩ መንግስቱኻ መወዳእታ የብላኒ ነው ሃሌሉያ እስኪ ደሞ ዳቂት ዕልልታ ነዝናይ ነገስታት ንጉስ ሃሌሉያ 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 ክብሪ ንአምላኽ ይኹን ጎይታ ይባረኩም እንኳ ዓብዳን በሰላም መጻእኩም እዚ ጳኒኤል ቤተክርስቲያን ይባሃል ሎሚ ንመጀመርታ ጊዜ ማእኸልና ጋሻ ኮይኑ ዝመጸ ተዳሎ እዚ ደስ ይብለና ክንቀበለኩም ከም ናጋይስ ዝግባ አቀባብላ أبسلكم مطلعين ملكة أداؤكم أرينمو بسمكم كنفالتكم باهي بلنا እግዚአብሔር مسكن anyone newcomer today لو مين متجمر تاجي زي ما تسب أجوا ما يتحفروا زي بيت حرنتي بيت قويتا أي منفس كلوش يزلوا زي أبز خال ولا حد يلن قويتا يزلوا لازم يدكم بملعب ثلاثة ينا قويتا يباركم anyone newcomer قاشة خاب أفريقيا خاب أوغندا خاب أديس أبابا خاب كله خذ علامات قويتا يمسكن أجوا ما حجزوا ما بتاخم تدعوا أجاش سكوفي تقولون فيلاتهم بلون قويتا يمسكن قال سبات حدا جزي عبد جاي رخبة ماما هذا هم قاعد يتفلت كاوي ويدا يتفلت دي سكيف نديو لا ده سكيف نجاري يقولون نزي زبيت قويتا يبيت حرنتي آمين دو
ስለዚህ ጋሻት አለው አይተሰከፉ ሰላም ግን ብለኩም ባህ ይብለና ይጎይታ ይመስገን እሺ ማር ጊዜ ከይወስድ እንደ حد ጋሻ ዘየለ ናመተን ባህታታ ከሐለፈ ማለት ኩላትና ደቅ ገዛት ኮይና ዘለና ሁሉ ሶምናዊ መተን ባህታ ከምት ዘለዎ ይዘሎ ናይ ሶሉስ ናይ ወጋሕታ ናይ ረብዕ ናይ ድሕር ቀትር ናይ ወንጌል አገልግሎት ከምኡ 19 ዘለና ናይ መንእስያትና አገልግሎት ዲያብየር መስገን ቀዳም ካብ ሰዓት 5 ጅምር ናይ ጸሎት አገልግሎትና ከምኡ ሰንበት ሰለስተ እብረታትና ኩሉ ከም ዘለዎ ይዘሎ ሙህም ሲልማ አበበቱ ሁሉ ዊክኤንድስ ዊክዴይስ አለና midday and evening كله عين سيرفيسات لنا ስለዚህ ሁላትና አጋይ ስለዚህ ዘይኮና አው ብዙ ጊዜ ከጠፋ አይደልኔ እትዘለና አገልግሎት ኩሉ ከም ዘለው ወይ ዘለው ግን we highly encourage you ኩልኻትኩም አብትስ ተኸፍተ አገልግሎት ንዓና ኢሉ ተማዕድ ስለዘሎ በጊዜ እንዳመጸና ሁላትና ክንጥቀመሉ ግና በፍቅር እግዚአብሔር አምላክ ዝኽንብለኩም ንደሊ አምላክ አብዚሑ ይባረክኩም አሜን ሰማዕ አሜን ጎይታ ይባረክ ክልተ መተንባህታ ግን አለዋኔ እታሐንቲ መተንባህታ እዛ መዓልት እዚኣ ናይ መወዳእታ ናይ ዛዓመት እዚ ዲሰምበር ናይ መጀመርታ መዓልት እያ ትኾን ዘላ ስለዚ ዲሰምበር ጥራ ተሪፋትና ዛዓመት ክንጥቅልሎ ስለዚ ኩሉ ነገርና ራፕ አፕ እናገበርና ኢና ንኸይድ ዘሕለፍና ዓመት ኢቫሉዌት ብምግባር ተገና ሓድሽ ነገር ድማ 2025 ካብ እግዚአብሔር ነገርና ክንቀበል ምእንቲ እዚ ክኾነልና እንዳጸለና ክንሕልፎ ይግባእና ለዚ ቤተክርስቲያን ነዚ ንኽኸውን ምእንቲ on top of ናይ ግልና ነገር 26 7 and 8 መወዳእታ ናይዚ ወርሕዚ ማለት እዩ ሐሙስ ዓርቢ ቀዳሚ ዝሆን ደሎ ካብዚ ከተማና ውጽእ ኢልና ገጽ ጎይታ እንደሌሉ ናይ ጾሙን ናይ ጸሎትን ጊዜ ሰሪዕና ኣለና በቤተክርስቲያን ደረጃ ኣብዚያ ንምስታፍ ድማኒ ተመዝጊብካይ ማለት እዩ ስለዚህ ኣብዚያ ክትከዱ ደልዩ ሰባት ምዝገባ ሽምኩም ንደሊ ማለት እዩ በመጠን ኩል ነገር ሰትአፕ ክንገብር ከካለና ምእንቲ ማለት ስለዚህ ለት 26 27 28 which is ሐሙስ ዓርቢ ቀዳም ናይ መወዳእታ ዲሰምበር ይዝሆን ደሎ እዚያ ንዓና ማለት ጎይታ ይባረክ አሜን ዶ ራ አሜን ዶ እስኪ ከም ዝበሉ እዛ ወርሕ እዚኣ ኣብ ቀድሚ እግዚአብሔር بصلوت كحلفه امين يكون لنا ديابير مسكن امين دو حطي سوري حنت ነገር ከጥልል ስለዝነበረና አያም ክንገረና ዘቀነ ናይ መሳሕ ጊዜ በበተኸ እለት 8 ዲሰምበር ማለት ነው የምሳሕ ጊዜ ንኹላትና አለና ኣብ ዝኾነ ገዛታት በምግባር ማለት እዩ እዚ ዓመት ኢና ንግበሮ ንኹላትና ግን ዝመጽእ ሰመን ምዃኑ ክንፈልጥ ምንዲ ኔክስት ዊክ ያትኸውን እታ ምዝገባ ንዓይ ኸጻሪያ ጸኒሐ ኢን ፐርሰን ያ ብሊንክ ክንበሃል ስለዝነበርና ማለት እዩ ብሊንክ ኢና ንምዝገብ እታ ሊንክ ኣብ ቫይበር ወይ ድማ ኣብታ ሴልፎንና ክስደደልና ኔክስት ዊክ ሳንዴይ ናይ ምሳሕ ጊዜ ኣለና ናይ ሕብረት ጊዜ ኣለና ስለዚህ ኣብ ኣትመጽኡ ሰባት ነና ብዙኾነ አድራሻ ስለንሰደኩም ሽምኩም ክንፈልጥ አለና ማለት ይቦ መጠን ድማ ትምድላዋት ከመይ ከም ዝኾነ ክንገበር ምን ስለዚህ በጣም ዓልቲ አትኸዱ ኣብ ቫይበር ዘለኹም ኣብ ቫይበር በተዘይኮነ በቴሌፎንኩም እታ ሊንክ ክንሰደልኩም ኢና እታ ምዝገባ ድማ ባኣ ክንምዝገቢና ንመጽን ዘይንመጽን ማለት እዩ ስለዚህ እቲ ናይ ሕብረት ጊዜ ግን ብጣዕሚ ዓመት ንገብሮ ንኹላትና ጽቡቕ ጊዜና ንሕልፈሉ እግዚአብሔር ይመስገን ስለዚህ ሁላትና ክንሳተፍ ድማ فلوش بن حد حنا خنفالت يقبلنا ስለዝኾነ ንኾሚ ተዓላማ አምላኽ ኣብዚሑ ይባርኽኩም ሕጂ ንጎይታ ክንህቦይልና ዝመጸና ብምድላው እግዚአብሔር ይመስገን ጎይታ በህያባትና ይኸብር አሜን ዶ ሰማዕ አሜን ዶ ሰማዕ ወፊርና ክንከይድ ገንዘብ ድማ ኸነምጽ ኃይል ዝበና ጥዕና ዝበና እግዚአብሔር ህያባትና ድማ ብቅድሚ ድማ ሎርድ በተዛብካ ድማ ነኹ ኣብ ቅድሜኻ በተኣምነት ይመጽእና ድማ ትንጎይታ ዝኸውን ድማ ወይ ተሕዝና ክንመጽእ ይግባእና ይሞ ተዳለው ሁሉኻትኩም በካሽ ትህቡ በደቢት ትህቡ ወይ ከአኒ ብቸክ ትህቡ whatever በዘጣዓመኩም አክሰስ አለውና አምላኽ መስገን ግን ጎይታ ግን በህያባትና ከነኽብረና መባናን ዕሽርናን ከነውጽና እጂ መስዲያቆን አስቴር ኮይና ክንጽሊና እግዚአብሔር መስገን ኢየሱስ ክርስቶስ ጎይታዬ በመሕረቱ አኪብናሎ ንጉስ ዳዊት ታይሉ እትን መስርሕ ቤትካ ደውጻና ዮሲ ካብቲ ድሃብካና ዳይና ሂብና ነዚ አክኖሎጅ ክንገብሮይና ካብቲ ዘሃበና ካብቲ ወፊርና ክናቱ ከምዚ ክበሃለና ጸንሐ ምሕረቱ ደጊፉ ሰሪሕና ትሕዝቶ ኢድና ተባሪኹ
نعنا نخلق نبرخت كنكون زجبر أملاخ سمو يبارخ تلينا ننجوس دقباء وهبت حزنا متينا لنا آمين السخاء تدهابنا زيابير أملاخ نمسجنا كلنا قويتا متاموت أنا حليها سقمتنا حليها سمونا معلتاتنا دقيق أنا كله بمحرتك خليلك عبزغن ركب نمسجنا دوك نبلجيرك يا خمو تمسجن حجي جما خبت ذهب كنا نهب لنا بعز فيه بركة سلا تباركنا نقول دقيتات سلا زغفتلنا كمت أن هبتها سلا زغنلنا تمسجن نتنو صودما نمسرح بيتك كنا ون بشيم يسوس نتقلل لنا نقول السخات دليو خبت صح نتقلل لنا سلا تجبرو سلا تبزحنا تمسجن بشيم يسوس آمين كما يكنيهم كما يعرفيدكم እግዚአብሔር ይመስገን ተሳብኸኒ አምስለኒ እግዚአብሔር ይባረክ እሺ ክብርና አምላክና ይሁን ኢየሱስ ጎይታዩ እግዚአብሔር ይመስገን ለማልቲ ደስ ደብል ማልቲ ለጥመቁ ሰባት ከህሉና የምዳህራይ እግዚአብሔር ይባረክ እግዚአብሔር ይመስገን I think this is what we are for እግዚአብሔር ይባረክ ሰባት ክልወጡ ክንርኢሲ ወስኑ decide ክገብሩ ኸምር አይ ንላዓለሲ زحقوس نجار إلا نكبرنا أملاخنا يخون يسوع قويتايو أناس تنجبجبو قلا مسؤولون يروح زي أبي ربارخ كبرنا أملاخنا يخون حلف دبلون دماغ الرئي كبرنا حدا ما قلتي تمكت أبزت جيروس حدا إسران كلتن سبعة تميقو برنامج استودع حدا ود خمسة لوني زوي إسرائيل لا بتعمل جريماتني أنت لما قلتس إسران كلتن سبعة تميقو أنا زمس أخوجن حدا يلني لوني بس حدا في جيزيس نيروني نفسي أجن حدا سبب الليل الوجه مزخ خريم على تون نفس وكفنا ثلاث إزاز قويتان تأ كيدو بسم أب ودي منفس قدوسي نهات أمكم دك مزامرتي كبروا ومجزي أبير بارخ ثلاث إزاسي لا تفت أمت كن كيدي كبا النايبول كناون كم زي زحوز جبروس رفلكت كن جبرون تبقنا جري زي أبير مسجد كبرنا أملاخنا يكون بقر أنا هيلكم ده حراي celebrate كتجبروا مسؤوم encourage جبركم نخلاتكم زي أبي ربارخ أبتز جمرنا يتمرتخن كتسلينا بزعبا finance بزعبا جنزبنا نمهر دلنا زي أبي مسجد بزعبا جنزب finance زي ما تشم بفلاي أودات يرد أن هيد بحال نسوق أقدست أرستيك زي أبي مسجد هذا صحافي هذا صحف مو تايبل كم زي جنا disclaimer عينة جنا جمر كبلا خلو تعرستي زي أقوى نوالد شوك كتجبركن يا انتهى تبال جبركن مش زي نوالد بلولار كتكون كلا نعم شيء حتى يتفلت وياهم anyway تايبل شوك تجبر نومن سيلو سيا أمسي واحد حراي انت يخوينوس حميم
ዶክተር ጸዊኡስ አብቶ ኦፊሱስ ይነግሮ ካንሰር ይዞካሉ ይብሎ ናልክ ቀሙ ምስበለንስ አይ ሐዘንኩን ይሁ ተሐጉሰ ይሉ ፋይናንሻል በርደንሲ በጣም ነይሩንስ ብዛዕባ ደቀይ ገለስ በጣም ይጨነቅ ነይረ ሰለስተ ዋልዳለውን ይሉ በቃ ናይ ኢንሹራንስ ከማን ኤክስፓየር ከይገበረት ደቀይን ሰበይቴን ሲጽቡቅ ገንዘብ ክረኽብዮም በሰላሙም ይነብሩ ኢለ ይሉ ሕጂ ልክ ከማ መስበልኩ እዋ እዚያስ ምስተነዋልድ መድበና አናውን ኢለ ሾክ ሲ ተገብሪያ ኢለ anyway بدحريو ግን አምላኽ ረዲዮ ወጸን ይሁታ መጽሐፉን ጽሒፉዋ ገንዘብ ጥራይ ደይኮነስ አናውን ከምዘድልዮም ሲ ተረዲኡን ይሉ ግን በሐጺሩ እንታይ ክብለኩም ኢለ በፍላይ ሰብ አብ ገለገለ ጊዜያት ከውን ከሎሲ ቲ ፋይናንሻል ነገር ሲ በርደን በጣም ይው ድስከምን ድስምኦን ማለት ይው ብዛባ ገንዘብ ብዛባ ፋይናንስ ሲ ንምንታይ ንመሃር ኢልናይና ዘሐለፈ ሰሙን ጀሚርናዩ ሰለስተ ሪዝን ድማ ወሲድና ብዛባ ፋይናንስ ንመሃር መጀመሪያ መጽሐፍ ቅዱስ ስለዝምህር ኢልና አብሉይ ኪዳን ኮና በሐድሽ ኪዳን ሲ ብዛባ ገንዘብ ንብረት ትሕስቶ ብዙህ መጽሐፍ ቅዱስ ይዛረብ ይምህር ስለዝኾነ ናናውን ክንምህሮ ይግባአና ካልአይ ነገር ድማ አምላክ ክንባረኽ ይደልየና ስለዝኾነ ተመንገዱ ክንፈልጥ መታንሲ በቲ ቅዱስ ቃላቱ በቲ ቅዱስ ጽሑፋት ገይሩሲ ኩሉ ገሊጹልናሎ ስለዚህ ክንመሃሮ ክንፈልጦ መንገዱ ፈሊጥና ድማ ብኡና ተባረኽና ክንከይድ ይግባአና መቼም ከበረኸት ኢና ንጅምር እዚ ዘሐለፈ ጊዜ ተሰማሚናሎለና መንፈሳዊ በረኸት ከምቲ መጽሐፍ ቅዱስ ብንጹር ዝነግረና በሁሉ መንፈሳዊ በረኸት ደበለሲ አብ ሰማያት እንታይ ገይሩናዩ ባሪኹናዩ ዘሐለፈ ድማ እንታይ ለኩም ነይረ አብ ካናዳ በመንባርና ጥራይ ድማስ ተባሪኽና ምዃንና አብ ከምዝ ካለ ሐፍታም ከይነቁ አመትሲ ሐፋትም ምዃንናስ ተዘራሪብና ነይርና አብ ኩሉ ዓለም 7 ቢሊዮን ዝነብር ሰምስ አተናስ አብ 12% ኢና ደለና ስለዚህ ሐብታም ሲ በየናይ ኢኻትሪዮ መኪና ተዝውሩ እንተሆይንኩም ካለ ፋክት ክበኩም ናይ ዓለም 16% ይኹም ናይ ዓለምና ህዝብ ሲ መኪና ዝውንን 16% ይኹ ስለዚህ መኪና ክትዕድጉስ አብዛ አድ ምንም ጫማ ይኹ ስለዚህ አብቲ ቶፕ እና አተኹም ምዃንኩም ሲ ገና ንበረኸቱ እንዳይኮነስ ኢቭን በመድራዊስ ተባሪኽና ምዃንናስ አክኖሌጅ ንግበር መቼም ካብዚ ዝንጽር የለን ኢለ ይዝሐስብ ካብዚ ወንድማ ሐብትና ደለብና ክንከይድ ክንባረኽ ድማ አምላኽሲ አንጻርና ይተሰለፈን በወገንና ይተሰልፉ ዘሎ ክብረና አምላኽና ይኹን አምላኽሲ አንጻርካ ይቆመን ናአኻ ይቆይ ሙልካ ደሎ ኢየሱስ ጎይታዩ ናሰፋሕካ ክትከይድና ሰሰንካ ክትከይድሲ ይግባዩ እግዚአብሔር ይባረኽ ስለዚህ ክንባረኽ ቤተ ክርስቲያኑን ክትባረኽ ወንጌል ክሰፍሕ ቅዱሳን ተባሪኾም አውቶማቲክሊ እንታይ ማለት ነው ቤተ ክርስቲያን ድማ ትባረኽ ስዝራህ ዘበለ ሁሉ ድማስ ከይተጨነቅና እና ተዘርጋህና እና ሰፋህና እና ተገብረኽ ኸይድ መታንሲ ይኽእል ማለት እዩ ስለዚህ እዚ ዕላማ ሒዝና ማለት እዩ አንተ ሐሳቢና ግን ዘሐለፈ ሰሙን ርኢና ዘሐለፈ ሰሙን ብዛዕባ ንብረት ብዛዕባ ትሕስቶ ብዛዕባ ገንዘብ ዝመጸስ መጽሐፍ ቅዱስ አንተ ክንርዳእ ዝግባእ አባይ ነገር አላ ናአሎሚ አንተ ድማ ክንብትና ኢና ግን ቀዳመይት ክንፈልጣ ዝግባአና ነገርሲ መጽሐፍ ቅዱስ ንብረት ሐብቲ ገንዘብ ክበና ሁሉሲ ናአና እንታይ ዝገብረና ይለኩም አለኹ ስቲዋርድ በትግርኛ መጋቢ ዝብሎ አብ ትግርኛ መጽሐፍ ቅዱስ ብዙ ተተርጎመ ግን መጋቢ ኦነ ዴይሊ አይ ቲንክ ንጥቀመሉ ትግርኛ ቋንቋ አይኮነን ስለዚህ ታይ ማለት እዩ በአል ሐደራ ማኔጀር አምላኽሲ ሂቡና ይዘሎ ግን አሞዳታ ይሐተናዩ ዋና አይኮናን ተዋና ግን አህሊፉ ሂቡና ሉቃስ 19 ማቴዎስ 25 ሓደ ምስላ ናይ ጎይታና ሪኢና ዘሐለፈ አብዘን ክልተ ቦታታት ተመሳሳሊ አይነት ፓሬብል ምስላ ንረክብ አብ ሉቃስ ምዕራፍ 19 10 ምናን 17 ሓቦም ይብለና አብ ማቴዎስ 25 ድማ ንሓደ 5 ንሓደ 3 ንሓደ 1 ሓቦም ይብለና ን3 7 ንሓደ 2 ሶሪ
هيبوهم هجي كاب أزرعنا يا سلسلة نتبتات انت انيرا مجمريا وانا نيروس هيبو مصحف قدوسنا انت فتشنا يو كله حبتن ورقن حبتن ام مدر زلو زبلو قلوس املاخ يوانو እግዚአብሔር ግን ንሰብ እንታይ ይገብሮ ይህቦ ስለዚህ አና ተዋሂብናለና ታስቲዋርድሺፕ ባለ ሀደራ ድባል ነገር ካብዚያ ተመጽ ናይ አምላኽ ይቡዋናነት ግን ድማ ክንጥቀመሉን ክነማ ሀደሮን ድማ ይቡናል አምላኽ ይለኩም ያብታ መስላ ጊዜውን ክእለቱን ጸጋውን እዚ ሁሉ ታለንት ድባልሲ አምላኽ ደሃበናይ ክንጥቀመሉ መታን እሱ ጥራይ ድማ ይኮን እንተ ግፈናዮ እዚ ባለ ሀደራ መኳን ስቲዋርድሺፕ ሲ ድሰፈዩ ደቅናው ናትናኳ ይኮኑ ግን አምላኽ በሀደራ ይቡናል ውህበት ናይ አምላኽ ስለዚህ አሞዳታ ኩላትና ተዋሂብና ኢና አሰርተ ይቡዎም አብቱነቶም ሰለስተ ይቡዎም ዘይተዋህበ የለን አብት ምስላ ኩላናውን ተዋሂብና ኢና እጂ to question ተቀበለ የተቀበልኩ እንዳይኮነስ how do you manage it ከመይ ጌርካ ተማሐድሮል ለኸ ይተحط እምበር ደይብሉስ የለን አብታ ምስላ ድማ ናብርሑ ሀገር ገሸ አብታ ሓንቲ ተሓደ ድማ መገሻ ኸደ ይብሎ ብዛዕቡ ይዛረብ ኢየሱስ ከይዱ ግን ድማ ክምለሱ ምስተመልሰነት ዝሃም ይጸባጸቡ አምላኽ ይለኩም ዋይዝ ኢንቨስተር ሂቡካስ ሰልካስ በቃ ከምድላይካ ግበሩ አይብለካኒ ኢንቨስት ንዝገበሮስ ይሐተት ድማ ይጸባጸብ ድማ ስለዚህ አምላኽ ታይምና ሆነ ታለንት ጊፍት ውሉድ ሀብቲ ንብረት ዘሃበና ዘበለሲ አሞዳታስ ከሐተና ታማቴዎስ ዘላ በጣም ግልጽያ ካብ 14 25 ምዕራፍሲ ክልተ ምዕራፋት ኢየሱስ ብዛዕባ ዳግም መምጻእ ክዛረቦም ከለዩ the main concept እንተያ ታዝመጸላ ማልታ ይትፈለጥን ስለዚህ ድሉኩን ያ ታምስላውን አብያት ያዘላ 4 ምስላታት ነጊሩናሎ ካብተን 4 ሓንቲያ ስለዚህ ዘሃበና ዘበለ ሁሉ ሲ ናይ አምላኽ መዃኑ ብግቡእ ከነማሐድሮ ከም ዝግባአናስ ክንፈልጥ አለና እዩ አብተና ኢሎም ማልተኻቱ በአርሲያ ማህደርት እንደህር ኮይና ለተገንዘብ ለተ አምላኽ ዘሃበና ጥሪት ሀብት ንብረት ከመይ ንግበሩ ገንዘብ መጀመሪያ በዚያ ከመተው ንራእያ አምላኽ ሲ ይበካ ባህል ከሎ ገንዘብ መቼም ካብ ሰማይ ድብድብ አይብልን ከም ተዘዳግም ምዕራፍ 8 10 8 ተዘሎስ ሀብትና ደለብካ ክትከይድሲ ኃይል ዘሃበካ አምላኽ ዘክሮ ይዝብ ኃይል ይበካ ጥዕና ይበካ opportunity ይበካ እድል ይበካ sometimes ዝረኸብናዮ እድል ክርዳአናሲ ክጠፍ እኮ ይብሉን ክንስእኖ ይብልና ገና ሁሉ እኮ ኢና ከነመስግን ዝግባአና ሓደ ሰብ ቀደም ህጅ ነገረኩም ተኾይና ይፈልጥን አይነ ኻስ ከጠፍ ይተባይሉ ብዙ ኤክስፐርትስ ገለገለ ኸይዱ ዳራ ያሞዳታ ናብቲ ናይ ሞዳታ ኺኢላ ዝተባህለ ናይ ሞዳታ ምርመራ ድግበረሉ ቦታ ከይዱስ በጣም ተጨኒቁ ይዘሎ ክልቲዩ አይነት ኻስ ተአውሪ ኻይ ተባሂሉ ደሉ ይወርላኪ ደሃኒኻ ከምቲ ዘራአየ ምልክታት አይኮነን ገለመነጽር ገለ ከለየካ ግን ክትርኢኻ ናይ ምርአይ ጸገምሲ አይክህልወካኒ አጆኻ ገለ ተባሂሉ ካብታ ዝወጻ ሁላ ካብታ ሐኪምሲ ክሳ ገዛይሲ እናዘለልኩ እናነጠርኩ ገለ ጠፊው ምስተባህለ ሞይ አሎካ ምስተባህለ ደናስ እጂ ከሎ ገናሲ እንታይ ክንገብሮ ይግባ አስተብሂልናሲ ከነመስግኖል ይግባ ክንወፍር መኽአልና ክንሰርህ መኽአልና ክንአይ መኽአልና ብጥዕና መንባርና ገንዘብ ክነምጽ መኽአልና ቤትና ክነማሐድር መኽአልና بسلام بدهان مئتاو موصانا تخلو نرخبو دلناسي كم قليل كم سئلو ترى نغرسي كخوننا يبلون املاخ يو دهب املاخ يو دبارخ
መጽሐፍ ቅዱስ ከምዚ ይብለና መክብብ ምዕራፍ 5:19 አምላኽ ነቲ ሀብትን ጥሪትን ዝሃቦ ሰብ ካብኡ ክበልዕ ግድዩ ክወስድ ብጻዕሩ ክሕጎስን እንተ አሰልጠኖ ታብፍላይ እንታይ ያስምሩ ላይ መስለኩም አምላኽ ነቲ ሀብትን ጥሪት ዝሃቦ ሰብ አምላኽ ይድህበካ ጳውሎስ ድማ ንጢሞቴዎስ ክእዝዞ ከሎ ከምዚ ኢሉ ነቶም ኣብዚ ዓለም እዚኣ ዘለዎ ሀብታማት ከይእበዩ በቲ ክንሕጎስ ኢሉ ኩሉ ብልግሲ ዝህበና አምላኽ እምበር በቲ ሓላፊ ሀብቲ ከይእመኑ አዘዞም ይብል ብፍላይታ ብልግሲ ዝህበና ዝሃበና አምላኽ እዩ አምላኽ እዩ እንታይ ዝገብረና ዝህበና ዘሎ ስለዚህ እቲ ዝኸውን ዘሎ ብጥዕና መንባርና ምእታውና ሙፃና ገንዘብ ክረክብ ሀብቲ ክረክብ ድግባአና እንዳገበርና ክንከይድ ምኽዓልናሲ ከም ተራ ነገርሲ አይንቁፀሩ ታይ መስለኩም ብሬክ እንተንወስድ ንሓንቲ ደቂቕሲ ንአምላኽ እዚ ተረዲኡናስ እንተነመስግኖ ክብረና አምላኽና ይኹን ሞይዳውና ንዘርግሕዶ ክብረና አምላኽና ይኹን እስኪ ክብረና ሐቦ ካብ ልብኹም ጥዕና ስለ ዝሃበኩም አጋርኩም ስለ ዝንቀሳቀስ የእንትኹም ስለ ዝሪአ የእዳውኩም ስለ ዝሰርሕ አእምሮኹም ኮንፊውዝድ ከይኮንኩም ከይተጸለልኩም بچنك كيتوحدكم بديبريشن كيتوحدكم بسلام بدحان بمهلاونا እግዚአብሔር ይባረክ ሃሌሉያ ተመስገን ጎይታን በሎስኪ እድል ይሁንና ንሰርሐሉ ናአትወሉ ንፎፍረሉ ስለቱ ሁሉ ዝገበረልና ነገር ክብርና አምላኽና ይሁን ሃሌሉያ እስኪ በጭብጨባ በእልልታ ደማ ወሲኽና ነኽብሮ እግዚአብሔር ይባረክ ሃሌሉያ ስለዚህ አምላኽ ሲናባረኸ የምብረናሎ በዛባ ገንዘብ መጀመሪያ ከመይና ሐዞ ቀድመ መምጻናስ አብኢድና የአቱ ከምዘሎን ራአዮ ከአቱ ከሎ ድማ አምላኽ ሲናባረኸ ከምዝ በልኩኹም አምላኽ ክባረኸና ችግር ስለዘይብሉ ድማ እርን አዝማች አዝዩካ ረኸብ መጽሐፍ ቅዱስ ግን እንታይ ይብል መስለኩም ክልተ ነገራት ከም በልኩም ሆነ አብቴ ዝቅጽልክን ሐልፊና ከተረክብ ከለኻ ገንዘብ ግን بمدر خونا بناي سماي حقي جنون لقبر بزقبأ من قد قبر أب إساياس مراف سلسته كاب 10 كساب 10 شمونتا أنا جنبتا 10 ترايز الله أنت بليا نتوم سبات كقصص كلو تنبي ملاخبتي نبي جيرو مالتيو كاب دغاتات تزرفكم يبلو زريف كاسا يتحبتم سو ካለ ነገር ይዘምጽ ሀብትም ስራ ሀብት እንዳደለብካ ኪድ ጸገም ይብሉን ግን ብዝግባ መንገድ መጽሐፍ ቅዱስ ነዚህ ዝምህረን ምስረኸብካ ድማ መጽሐፍ ቅዱስ እንታይ ብለና መስለኩ መበደሊ ንኻልኦት ክትገፍአሉሲ አይኹን መብታምካስ ንኻልኦት ክትረግጸሉ ንኻልኦት ክትገፍአሉሲ አይኹን ይብለና ኤርሚያስ ምዕራፍ 22 ካብ 10:3 ከሳብ 10:7 እጁን 10:3 ዘላ እንደ ሪኤያ ተንቢበልኩም ንብጻዩ ብኸሙ ዘእዮ ረኺቡ ቆይ የስርሕ ዘሎ ደሞዙ ዘይህቦ ናበለስ ይግስጾ ማለት እዩ ስለዚህ ነቲ ምስረኸብካስ ንኻልኦት ድማ ትገፍአሉስ አይኹን እዚ መጽሐፍ ቅዱስ ዝነግረና አባሞጽ ምዕራፍ 5 ካብ 11 ከሳብ 12 ተመሳሳለ ነገር አሉና ንደኻ ስለ ዝረገጽኩሞ ነቲ መስኪና ብደገ ስለ ዝገፋእኹሞ ገለ ይብለና እዚ ይብለና እጁ ክመጽ ከመይ ክንሕዞ ክመጽዩ አምላክ ክባረኸናዩ ጀንውን ልጥራይ ንኺድ ብዝግባእ መንገድ ጥራይ ንስራሕ ንእየይ ምስረኸብናዮ ከመይ ንሓዞ ገንዘብ ምስመጸ ካብዚ ሰለስተ አይሐልፍን መጽሐፍ ቅዱስን ብዛዕቡ ይዛረብ ምስመጸ ዘን ሰለስተ ኢና ንሪአን ምስመጸ ንኻልእ ከተማቀል ክትሕብ መጽሐፍ ቅዱስ ይነግረና ካብዙን ወጻይል ካልአይ ድማ ሴቭ ግበሮ ቆጥቦ ሳልሳይ ድማ ተጠቀመሉ ተገልገለሉ spend it ግን wisely እዚ እኔን ሀብት ምስመጸ ገንዘብ ምስመጸሲ ክንገብሮ ዝግባ ንህብ ንገዛ እርስና ንጥቀም ንገዛ እርስና ክንጥቀም ከለና ናና ዝኸውናሎ እንዳቆጠብና ወንድማ ክንከይድ ሴቭ እንዳገበርና ኢንቨስት እንዳገበርና ክንከይዱን ይነግረናዩ ዘን ሰለስተ እንድኾነ በተቀዳሜት ንጀምራ ንምንታይ በተቀዳሜቲ
حجي أنت جنزب هاب تقلم مسمتة نبرة مسمتة تنكلت بزعبا خير تقدمي تجن بزعبا أملاخن بزعبا نخلقتني أنت يا أسهب عيسى نهري wisdom كسئن خليو sometimes جن أتامهاب تبحال تجن كاب سلف وصايس لزخونت أملاخوي النت مثل أنون يدلي أنا حدا هذا جزيل لكم إذا حلفت أقيسلكم نيرخو أي تعب إلك تمرت يلن نسب أي تخبر إلك تمرت يلن سمو أدموي كتب يو تمرت زليو جزء رزقا مقطع دليو سلف كستايكا قتيلكا تخدمبر نغ آخا من بردعا صدقان من يتصقمو نآخا نمقوان تسقم يبلو نغالق نمقوان كن كاج تبليا sacrifice يدلي أيو محلاف موسى يدلي أيو سلازي مصحف قدوس كجمرنا خل هاب يوز جمر قداماي قال نجر عبيد كامس عتوسي قداماي كتذكرو زقباسي بزعبا محابي كما يكهب زقباني انتي امو خدمتيا صقم يبلو سلازي كنهب يو مجمريا نجرسي زنغرنا جونك دغما زداغم شمونتا 10 شمونتس حتى دلبكا خدكيد ኃይልን ዘሐበከ አምላክ ዘክሮ ማለት ዘክሪዮ الله ማለት ራይ ኮነንኩ ትዝክሮ በመሐብካይ ትመሐብካ ስስኻይ ሃይብካኒ ቶይክ ተጸልየና خل حفتና ስቴርከሙ ትብለና ነራ ጠና ዘሐብካኒ ኃይል ዘሐብካኒ ንስኻይ ኢልካ ኢኻጅ ተምጾ ዘላኻስ ምዝካርካ ይዘሪ ረዲኢካኒ ኢኻ መባልካ ይደሪ ስለዚህ በመሐብ ይዝጀመር እንጂ ትመሐብ አይነቱ ብዙ እንዲያም መጽሐፍ ቅዱስና الشرالو مبعلو فرست فروت بكرات كاتهبيخا مصوات تهبيخا نخالوت نتشجروا سبات تهبيخا تفلالي عينات محبال هجي بحافشو بزوح عينات محبالو جن زتحت مخن السمامة مصحف قدوس ماشيم generosity يزمهرنا حب يزمهرنا تفلتوا ليهم شو عت 100 تقصتات اللو بزعبا محب generosity الزار حب دما تصفاتاتون اللو كتبارخ إيغا زبلو 700 verses أم مصحف قدوسنا اللو بزعبا محب الزارو سلازي محب سي ناي مصحف قدوس general حسابن هذا كريستيان كهونو زقب أونيو بزي مچم كنسما ماي الشر تيلنا حسن تايمس قال سبات أي شر نحدش كده أنا يكون نقلك بلو ناخده جن بزي أنا السماء الشر يلن كده بالكلنا بوي بحقي أي نبر نجيب تسقينا قال مبلنا مثلا نمبر أين هبا يكون أنا حكي ما مصحف قدوس تقيس كما جم تمهر الله خان تقوين كاملتي أنا كو هذا جزء سلت البيت pretend يمبر نحدش كده نقول دبلو سبات نحدش كده نكبريا برازر تأشر تحشكا نحدش كده أنا معمولو نبرتهم شيء أمسي 100% أمسي وما بقرا حواريات حابويا الساس لازين لا دهان بزي عيتشنا كبرنا أملاخنا يخون أبي قرناس ممرينا عين فلتا anyway بزعبا الشر قال حدا 4 نقرات قبلكم مجمر يا الشر مسحقون يكون أنت جميل قدم حقيو تجميل زفترة مراف 10 نلوت زوسدو 4 نجستات نيروم زي أبراهام كيدوس تواجيو مسام لسو حبتهم دما بزبيزو سلازمت أمس أبراهام نملكت أديك نقول سالم تي لك أكهان دخونا سي رخيبوس كاب تزرخبو زبالو خلوسي الشر حابوي مراف سران شمونتن زفترة دما يعقوب كاب إيسا وحديمو خيد كلوس بتالي تتئا تمثالال تزرقهو زرائيل ليتي أبيتائيل انتاي إلو مسلكم هذا نجرسي تمباتيو بسلام تمليس كانس كاب كله انتاي كجبرك الشريك هبك إلو هجي قدم حقس إلو والله ما مصحف قدوس جميرهم والله أغميتو والله فاكت تمحاب زبح الكونسبت جنا روحكم هاي كده انت جربكم
كم زي الشر قال هيبلون ينبر تنا أملاخ محب زبها الحساب سي زفترة 4 يزجمر أبيلن قايلنكم مسوعة هيزو مسيوم سي كابتو تحسطهم نأملاك كسوو خلو تري جناسب كابتو تفترة اللو جيزي جميريو تناي محب نجر سي نأملاك مسوعة مكبار محب زبها النجر زل سلازي كجمر كلوس بحق وناي جمرن مس حق ونسي زغيدا يكون ناي أملاك كاتال النزلوا برينسيبل كلاي نجر دما قويتنا يسوع كريستوسون أب ماتيوس مراف سران سلستن فريساويان بتعام بتمكي نقولو نجارات الشري قبرلو نيرم كابت زديقة جميروس الشروم يوتو نيرم أتوم قبوزات صحفتن فريساويانن كابتنا أدم كاب شلان كاب كامون الشر توتو أب هج زلو أورا نجار فردي مهرت أمنت جنا تعاد قول لهم مو ويلهم إذا مكبار أتون زي محداقي قبا يلو جي أتحقي تعورا نجر مهرت فردي نازي أي تحداقو يدبلهم دلهم بر تأشره هداقوهم ما يبلهم نازون أنت يزبل زلهم مكبار أتون زي محداقي قبا يزبل زلهم بحافش ودمانا نايبلو يكدان مترقوام أنا زرد أزي بلو يكدان نابحدش كدان كتمتو خلها خمأيو كترقمو زقبا تيلكمني بمسكال يخاتحلف يحلفني ويحلفني بمسكال زي حلف انت وينو ابتبلو يكدان يزترف زحلف تخوينو جن نا املاخ برينسيبل يو كنبرلو زغباي كغله سبات غرم يمزبلوني كم زنا يبلو يكدان نا حدش كدان كزاربو ابلو يكدان قال املاخ اب حدش كدان قال املاخ يدسم تزربو كاملاخ يتغيرن بايزوي تبرينسيبل ممرحيتاتو يتغيرن داي حلف انتايو اب بيت مقدس زغبر زنبر مسواعتات قال يسوع فصيمو مسقل سلاز فصمو نهر زين حلفوني نحج ابوغان اديغان اخبر كابتن اسرت تزازات حنتكو اب حدش كده انا يتحلف اندي تحلف اي تسرق هجو تسرق ديها اب حدش كده انا بصقاي قال الله ديو اجي اتي بمسقل دحلف دبله كله سي برينسيبل يو زتقمطلنا ነገር حراي ሳልሳይ ድማ ነቀጽል ሳልሳይ ድማ ድኾነ ሕጊ ክወጽ ከሎ እንታይ ዝባላል መስለኩም ናይቲ ሕጊ መንፈስ እንታይ what is the principle behind it ولا ምድራዊ ሕጊ ኸምዩ ክትፍረድ መስከር ከሕጊ ምስተጠቅሰ ክልቲኦም እኮ ዘሴም ሕጊ ክጠቅሱ ኹልዩ ግን እቲ ኦሪጂናልስ ናይቲ ሕጊ መንፈስ እንታይ ይባል ጅብዙ ሀብዝ ምድርዚ ዘሎ ህማቅ ነገር ገለ ከተአታቱ ከሎስ ነቲ ኮንስቲቱሽን ጠቂሶም እዮም ዝገርመኩ እቲ መጀመሪያ ዝጽሐፉ ወሰባት ግን መንፈሱ ግን እሱ አይነበር ዝጽሐፉሉ መንፈሲ እዚ ሕጂ ሰባት ድብልወስ አይኮነን እጂ እሽር ድማ እንታይ ክብለኩም ደሌስ አምላክ ከቁሞ ከሎቲ ፕሪንሲፕል ከእቱ ከሎስ behind ዘሎስ መንፈሱ ስንታይ ንምንታይ እዩ ተገይሩ ደል እንታይልና ዘዳግም ምዕራፍ 14 ፍቅድ 22 ክሳብ 27 ግን 22 ዘላኽነ እንብባ 22 ካብቲ በበአመቱ ካብ ግራት ካዝወጽ ኩሉ እቶት ዘርኢኻ እሽር አውጽ ስበለ 23 ንግዚአብሔር አምላክካ ምፍራህ ወርትግ ምእንቲ ክትምሃርስ ትሽር ተምጾ ዘላኻስ እንታይ ክምህረካ ይዝብል ዘሎስ ምፍራህ አምላክ ክምህረካ ዝረኸብካዮ ዘበለ ሁሉ እንትህር ንዓኻጥራይ በሊኻዮ ንአምላኽ ምእማን ምፍራህ ድባሃል ነገርሲ የለን ስለዚህ ገና ምስበለስ ንአምላኽ ድውሃብ ክትፈሊ ከተቀምጦሲ ፍርሃት አምላኽ ይድምህረካ ይድብልደል ስለዚህ ምፍራህ አምላኽ ዩ ድምህረና ዘሎ እዚ ሁሉ ምስበልኩኹም ራባይ ድማ ሓንቲ ኮመን ሴንስ ዩዚ ራባይ ድማ ታይ መስለኩም እንደህር አምላኽ ሲባሉስ በፐርሰንት ገሩሳ አሚጡልና ክንደይን ከመይና ክንህብሲ ንግንፈልጥ እኮ ሚዛን ንግንገብረሉስ ይቡናል አንተ ይበሬ አመትና ክንግምግም ክንሪኦ ገለብለና ነው ካብታ ሓደ እኮ ክንሪኦ ንኽዲና ዘአድሞ ኩላ
كستا ستيتمنت توهبنا تزرخبنا يوس جنزب كلوس نابي كيدوس كل ناس كنريون خلينا بايزويتي نسو من النتناون يري هو ريلي ارزي تو ستيتمنت الزارب تردأكم منوش الصينا سلازي اتنا املاح نفرح لنا نقدم لنا جلس ابو يرأي بعض يزارب يبعض سلازي 10% سي محاب داي محاب ناسي كن اقنلو نبعلو ونسي يغبرن ديف رامزي زباله سبا يالو تفلطو تخونيهم كريستيان فاينانشال دم بتامي كابتوم الله زبحلو سبات ابتو ثيولوجيكال ديبيت اتون هيل تايز قال يغبادو اب حدش كدان قال ግን ሓደ ነገር አትሊስት ግን ይገብራልካ እዩ ፓተርን እና ህይወት ሲበክ በጀት ንክትገብር ሲገብረካ ክትብ ከለኻስ ታይ ከም ትሕብ ገለመለሲ ርዱን ፍሉጥን ሲገብራልካ አትሊስት ስለዚህ እትዋና ነገሩ መቼም ማብታ መጀመሪያ ዝተሰማማናሉ ጀነሮሲቲ መጽሐፍ ቅዱስ ይምህረና መሃብ ይምህረና ብዙ አይነት አዋሃባሎ እቲ ክንህብ ከለና መጽሐፍ ቅዱስ እንታይሉ መስለኩ መዝገብ ካብ ዘለዎ ልብኻ ድማ ብሎ እዩ ሕጂ ካማና 1 ሚሊዮን ወሲዱ ኣብ ናይ ቲሞርተን ስቶክ ኢንቨስት ዝገብር ወይ ዝገበረ እንተሎና I can assure you ንጎ ታስቶክ ክሪያ ሚሊዮን ያቀምጡ ዘሎ መዝገቡ አቡ ስለዘቀመጠ ልቡ ድማ ብሎ መሃብ ካና አምላክ የጸጋ አካዩ ድማ ነው ንመንግስቱ ንቤቱ ክትብ ከለኻ ግድ ድማ ይብለካዩ እዚ ቸርችኩም ገለዝ ብለካሰብ ከምናቱ አይወስዳል ዘቀመጡ ኢንቨስቱን አይገብርኒ ማለቱ ጊዜው ገንዘቡ ጉልበቱ ጸጉኡ ገል አይብኒ ናትኩም ኢሉ ዘሐስባ ኖ መዝገብና ናብ አምላክ ናብቲ መንፈሳዊ ነገር ሲ ክንጽጋ ክንቀርብ አቡ እቱ ክንብልሲ ይገብረና መዝገብ ካብ ዘለውስ አቡ ድማ ልብኻለ ይሉ ድማ ዳህራይ ድማ እንታይሉና መስለኩ እሱ ድማ ኣብቲ ሰማይ እንድሕር ጌርካዮስ ቲ ትሬዠር ካስ ብምንም ደይርከብ ይድኹ ኣብቲ ናይ ዘለዓለም ነገር ይኻ ኢንቨስት ትገብር ሓደ ሰብ እንታይሉ መስለኩ ሓደ ቅርሺ ንምግቢ ንምሳሕ ንድራር እንድሕር አጥፊኻ ናይ 5 ሰዓት ኢንቨስት ጌርካ ይሉ ቢኬሪ ድማ ተዓድካ ይልዋ በታ ገንዘብ ናይ 5 ወርሒ ኢንቨስትመንት ጌርካ ይሉ አተውና አቨሬጅ ገለይኹም ዳና ይተሰብሩን ይኹም አመታት ኣብዛ አድኽ መጽ ይኸለኹ ዝገዛኹ ዋላ ኸዝብሉኒ ትኽእሉ ይኹም ግን አቨሬጅ ይዛረብ ዘሎ 5 ወርሒ ስትጸንያ ስለዚህ ናይ 5 ወርሒ ኢንቨስትመንት ይኻ ጌርካ መንገድ ክስራሕ ኮንትሪቢዩት ተጌርካ ድማስ ናይ 50 ዓመት ሲ ኮንትሪቢዩት ጌርካ ኣለኻ ናዕባ አምላክ ክትግብሮ ከለኻ ግን ክትቦ ከለኻ ግን ናይ ዘለዓለም ኢንቨስትመንት ይኻ ትገብር ደለኻ ክብርና አምላክና ይኹ ስለዚህ እቲ መሃብናስ በኸምዝ ቅርጽውን ይህዘልና ዛ እሽር ክንብል ከለና ማለት እዩ መባዕ ድማ ሕጂ ካብቲ ሰርፕለስና ድማ ካብቲ ዝተረፈ ድማ ንህብ ካብቲ እሽር ሕጂ sometimes ከምዝ ኮንፊውዝድ ኸይንኸውን ማለት እዩ ገገለ ጊዜውን ሰባሲ ዘይኮነ ግቡእ ዘይኮነ አይነት ርድኢትና ተሐዛን ሂቦምሲ ደቆም አጥሚዮም ወይ ገለ ኾይኖም ገለ በስምኢት በገለሲ ህብ ይብሉሞ ዳህራይ ኣብ ክንድ ንጽቡቕ ንበረኸትን ስጣዓሳ ይዝኹ ሽርካ ቤትካ ድማ ማህደር መጽሐፍ ቅዱስ ንቤትካ አማህደር እኮ በግድገርመኩም በተሪር ቃሉ ተዛሪቦ እንታይሉ መስለኩም ቀዳማይ ጢሞቴዎስ ምዕራፍ 5 ቁጥር 8 ሀደኳ ነቶምናቱ ምናዳ ንስድራ ቤቱ ዘይሃልን ተሎ እምነት ዝኻደ ካብቲ ዘይአምኑን ዝገደደዩ ታይ ማለት እዩ እቲ ዘይአምኑን ንቤቱ ንስድሩ ምግባር ሲፈልጥ እዩ ድሕር ደይትገብር ተኾይንካ ዘሲ ካቡ ኸማን ዝገደድከ ይኸይዱ ስለዚህ ሽርካ መስሓብካ ነቲ ዝግባ ዘበለ ሁሉ መስሓብካሲ ቤትካ ድማሲ ከተማሓደር ይገባ ካቡ ዝተረፈ ድማ ሪኻሲ በብ ጊዜኡሲ ክትህብ ካብቲ ዘለካ መሊስካ ክትቆርስ ድማ መጽሐፍ ቅዱስ ይነግረና እቲ ኦፈሪንግ ማለት መባዕና ድማ እሱ ለሃብና ክንከይድ ሕጂ ክንህብ ከለና ትዝርዝር ትንህቦ ገለ ብዙሕ እንዲዩ ግን በዚያ ክንጠቕልላ ናብ ተኻልእ ተቀድመ መኻደ ክንህብ ከለና ንህበሉ መንፈስን ዕላማን ድማ ኣዋሃባናስ ከመይ ክኸውን ድግብ
قداماي إمهابنا موتيفيشن فقري يخون دلو كفقريو دوها صلالا عندها بلكا قلقل أيكون in fact كلا أي كورنثوس شمونتن تشاءتن بزعبا جنزب يززارب بزعبا مهاب يززارب باولوس أبزن مقرافات زيان تسأجا زدقاقمن أبكال أي تدقمن مهابسي بتسأجا يزبلو تذكروا وديهم تقولوا فلتات قلقل إلوسي أباغاتكم دم زلس أجاون انتاي قبر يبلو عزازة غريسيو مهاب دهب سبزي تسأجا يبزيهول ስለዚህ it's a grace ናይ ጸጋ ነገር በፍቅሪ ኻትብ አምላኹን በአሉ ከበና خلص ዮሐንስ 3:16 ሁላትና ነፈልጦ ጠቅሲ ንወዱ ንጎይታና ኢየሱስ ክርስቶስ ዘሓበና ምክንያቱ እኮ ሞቲቬሽን ብድህሪዩ ዘሎስ እንታይ ትምስጢር ተልናስ ፍቅሪ ንምንታይና ንህብ ስለ ነፍቅሮ ነተዘፍቀርካዮ ነገርሲ መሃብ አይጽግም ወዲ ጓልን ተሕርፈትዩ ደገዛ አላ ነገር ይብሉ ዳራይ እኮ ጸገም ናምበር አወዳት አብት መጀመሪያ ተፍቀርና ዋ ደሆነ ኢናን ንገብ ክታው ዘውጻኻዮ ዘውጻኻውና ይመስለካል እንታዩ ኸሙዝ ደፍዓካ ደሎ ተልካኒ ፍቅሪ ሐቀደ አወልድ ስለዚህ ሞቲቬሽኑስ ፍቅሪ ንአምላኽ እንተፍቀርናያስ أبز أدنت يزربالو أبتي زربا خابت الكاسي وقالوا السخول ليبلو قال زيت رايخون show it in action دم أبنا براس ير يفكرك رايسا يكون حابك بحال كلوس كم زي عند جبرناس يفكرك جلس نو مسأهون سيك تكيدالو فقريو أتي كخون زكبو كلا أيدم ما بإلاما إنا خنهب دقبانا ترديونا تعيز قبر زلوس أتأبقنا فليتنا الجلومي إذا سبكبكم زلوس بدحريوس ما بقى ينزورنينا نزغونا كستايسي أيكون كنت نقرأكم دلو ترديونا نقول لجزيس قد هيوتنا خنقبر رمبر منم there is no agenda behind it مالتيو ترديوهم الله هجي قال لي زي سبات سلازه قاط امني اب قال لي خدمو يبوم ابتا افدقه واي كتعسو جمر ب سمعيدو تواهيبن بر بالامان برديتنا يكون هوي مستبحلنا قال ايكوننا نكنهب دقبانا تمهاب زبحال نغرسي انتايو نمنتا يدهم أتأبيقنا ترديونا إنا خنقبرو دقبا مهاب أفيليبي باولوس كقمتو خلون تايلو مسلوكم سفيليبي حق يزومو ناكم اللي سلوم كاللو فيليبي مراف 4 قطر 10 تشمونتا هجيقنا كله ألني مسترفونا اللوني اتخابخاتكم بإيد إب أفروديتوس زمات موز شتا سمور نأملاخ زحقوس مسواتي مستقبل كدما مليء اللوخيل زحابون باولوسيو ግን እንታይ ልዎ መስለኩ ሙኡዝ ሽታ ስሙር ንአምላኽ ዝሕጉስ ትመሃብና በአርሲ እንታዩ ክንህብ ከለና ንአምላኽ ሙኡዝ ሽታ ባሕዘብሎ መስዋዕቲ ከም ዝኾነስ ክርዳእናሎ ተረድዩና ኢና ንገብሩ እቶም ድማ ከለ ጊዜ ኣብ ዝመጺና ድማ ንሃብ ንብል ወይ ኣናውን እጅ ምህር ኣለኹ تعبكم دحاني قال ملئ الناس لكسكس كنبلا سايقباني نمنتاي مسلكم مسوعتي نعم لاغ مسوعتي سي بخومو اين حتىكم مزمران ابز كنزمر كلناسي وا زياس بقتا يكونتن بدم بغير نمبر اوبلنا ننጨብጭበሉ نمبر ድምጽ نمبر او ነብል ገላ ይብሉ ይስከፉ ዲያ መስዋዕትኩ የምድሃቱና አይደለም بدم بغير ما موتيفيت دغبرنا امنا املاك نهب كلناون نردايو مسواتيو موز شتا نوز سمر بازبل كم زغونه فليطنا اينا خنهب دغبانا ابز خوينا خن حتت كلناون كم سايد كستاي قال يكونت وانا نغري مسواتيو كابتي دتاكبنا له حدا
ፓርትሲ እሱ እዩ ገዛ እርስናስ ንህብ ገዛ እርስና ስለ ዝሃብና ድማስ ነቲ ዘሎና ንምሃብ ድማ ኣይንሽገርን መስዋዕትና ክብርና አምላኽና ይኹን ሳልሳይ ድማ ክዋሃብ ከሎ ሓለፈ ዓቕምኻውን ይዋሃብ እዩ እጂ ስራሕ ዘይብሉ ሰብ ሶሻል አሲስታንስ ዲ ወይ ገለ እንደህር ኣለዎ እሱን ይህብ የብሉን ተባሂሉ አይዝለልን ክሳዕ ዝረክብ ገላ ይባሃልን ታዘላትከ ኢኻ ትህብ ታዘላትከስ ንኣምላኽ ካብ ታዘላትከስ ተኣሚንካ ትህብ መንገዱ ድማ እሱ ሓደ ካናዳዊ አገልጋሊ ናብ አፍሪካ ኸይዱ ዳሕራይ እቲ ዘገልገለሉ ቸርች ፓስተር እንታይ ኢልዎ ይቕሬታ ፍቕሪ ህያብ ክንህበካስ መፈተና ነርና ግን እዚ ህዝቢ ድኻ እዩ እና ክንህበካስ ኣይንኽእልና ኢልዎ በትሓቂ ኣነ ኻባትኩም ምንም ኣይደለነ ኢልዎ ከገልግለኩም ክህበኩም ብሕጁን ክገብር እዩ ባት ኢልዎ ናይዚ ኩሉ ህዝቢ ድኽነት ግን ተሓታታይ ሰኻይ ኸይሉ ዋላ ቅርሽ እንተላቱ 10 ሳንቲሙ ይህብ ድኻ እዩሞ ኣይህብን እዩስ ኣይባህልን ታ ሰበይቲ ካልኦትኮ ካብ ትርፎም የሚቦምሽ ነታ ዘላታ ሲባ ኢየሱስ ድማ ሪእዋ ትዝሃበቶ ኸማንሲ ንኻልኦትሲ ንኢንካሬጅመንት ንኻልኦትሲ ዝንገር ነገር እኮ ኾይኑላ ስለዚ ሰብሲ ሓለፈ ዓቕሙንሲ ይህብ እዩ ታዘላትካስ ትህብ ኢኻ ካልኣይ ቆሮንጦስ ምዕራፍ 8 ቁጽሪ 2-3 ከም ዓቕሞምን ይብለና ሓለፈ ዓቕሞምን ባዕላቶም ፈትዮም ከም ዝሃቡ ምስክረሎም ኣለኹሞ በብዙሕ ፀበባ ተሞኪሮም ሓለፈ ሓጎሶም ጥልቅ ዝኾነ ድኽነቶም ንምብዛሕ ልግሶም ኣዝዩ ኣዘዘ እዚኦም ካብቲ ጥልቅ ድኽነቶም ሲ ሂቦም ድኻታት እዮም ጽባሕ ዝመጹን ኣይፈልጥዋን እዮም ንህና እኮ ክንህብ ከለና ጽባሕ ደሞዝ ከም ዝመጽእ ንፈልጥ ኢና እዚኦም ግን ካበይ ትመጹን ዘይፈልጡ ሰባሲ ሂቦም ይብለና ንምንታይ ይመስለኩም አምላኽ ይዋ ዘንብር ክትብ ከለኻ ከምዚ ዓይነሲ ከመጪው ክነብር ንምንታይ አምላኽ እዩ ምንጨይ ኻትብል ደለኻ ክብርና አምላኽና ይኹን ሞዳእታ ድማ ክንህብ ከለናት መንፈስ ናይ ኣዋሃባናሲ በሓጎስ ይኸውን ድግብኦ ካልኣይ ቆሮንጦስ ምዕራፍ 9 ቁጽሪ 7 አምላኽ ሕጉስ ወሃቢ ዝፈቱ ነፍስ ወከፍ ብጓሂ ወይስ ብግድ ዘይኮነስ ከም ትብልቡ ዝሓለኖ ይሃብ ይብለና ናብቲ ኸለይ ትኽሰግር እምበኣር ገንዘብ ምስ መጻባና ቀዳማይ ክንገብሮ ዝግባእሲ ንኣምላኽ ንኻልኦት ድወሃብ ኢና ንሓስብ ንፈሊ ካልኣይ ድማ ሽኡ ንቁጥብ ቆጢብና ብዝግባእ መንገድሲ ንጥቀም እጂ ካብታ ቅድመ ንጥቀመሉ ምቁጣብ ከነቀድማ ድማ ሴቭ ንገብር በኻሊ ዘረባ ኢንቨስት ንገብር እዚ መጽሐፍ ቅዱስ ኣሎ ዶ ተልኩምኒ ብጣዕሚ እምበር ዮሴፍ ታይዱ ገይሩ ኣብ ዘፍጥረት 7 ዓመት ጥሜት ከም ዝመጽእ ካብቲ ህልም ተረዲዩስ ኣብተን 7 ዓመታት አኪቡስ ንግብጺ ንእስራኤል ንሁሉ ኣብ ዙርኡ ንዝነበረ ዘበለ ሁሉስ ክድህን ምኽንያት ኮይኑ ንምንታይ ገይሩ ሴቭ ገይሩ እታ ንኤልያስ ዝመገበቶ መበለት ቆጢባስ ሰብ ኩሉ ብድኽነት ብጥሜት ዝሞተሉ ኣብ ዝነበረሉ እዋን ንሳ ግን ክሳዕ መወዳእታሲ ከይዳ ከምዚ ብፕላን ከም ትኸይድ እናቆጠበት ከም ትኸይድ ትፈልጡሲ እንታይ ኢላ መስለኩም እዚያ ሕጂ ዘላ ኢላቶ በቃ ዛዘይትን ዛሕሩጭን ሎምና አይን ንወደይንሲ በሊና ያስክን መውቲና እናቆጠበት ያ ኸይዳ ክሳብ አቡስ አጽኒህዋ ድማ እጂ ሴቭ እንዳገበርና ክንከይድሲ መጽሐፍ ቅዱስ ዝነግረና ዝምህረና ሰባት ሓደ ጊዜ እንታይ ብሉ መስለኩም እሽረ ሂበ ገለ መለስ ግን ብዙሕ በረኸት አይራኹን ገለብ ሕራይ ጽናሕ ሽርካ ሂብካ እቲ 9% ግን ከመይ ጌርካ ይልኻ ጂ 10% ጥራይ ኮን እንድረ በቲንካዮ ዲኻ ተተይሳ ኻሚቲ ወይስ በግባቡ ይኻ ተጥቀመሉ ሱንሲ ደተሓታተት እዩ ማለት እዩ ስለዚህ ሴቭ ክንገብሮ በብግዚኡ እናዓቀብና እናጠራቀምና ክንከይርሲ መጽሐፍ ቅዱስ ይምህረና እዩ ምሳሌ 13:11 ክፈጥል ይጂ
بخمو ترخبه ገንዘብ እና ጎደለ ይخيድ بيد ዝከብ ግና እና በዝሕ ይخيድ ይብሉ ታቢር ዝከብ እና በዝሕ ይخيድ ሲ በእንግሊሽ እንታይ አትብል መስለኩም whoever gathers little by little will increase it በብንሽተ እንደ አከበ ዝخيድ ሲ increase ይዝገቡ ቀድም ክልተ ዓመት ሰመር ምስ በዓል ዮብ ኮይና ምስ በዓል ሳሲ ለዞም መንሰያት ንምህሮም ነርና ሓንቲ መጽሐፍ ሓንቲ ትምህርት ንምህሮም ነርና ታሰመር ክልተ ወሪ ሓንቲ አረስተ ዝነበረሲ ብዛባ ኢንቨስት ምግባር ናነቶም ቆሉት እንታይ ቻሌንጅ ትገብርሲ ሓደ ቆልዓ 18 ዓመት ልክ ከመልኦ ኸሎ ወርሒ 100 ቅርሺ ክእክብ እንድሕር ክኢሉ by the time of retirement 6% ድማ ኢንተረስት እንድህር ረኺቡሉስ 1 ሚሊዮን አለው እጂ ኢንቨስት ምግባር እና ቆጠብካ መኻርሲ መጽሐፍ ቅዱስ ዝምህረና ነገር ንአኻት ማጥራይ ደይኮነስ ኢቭን ንደቅኻ ንወለዶኻሲ ክትሐስብ መጽሐፍ ቅዱስ ይብለና ደግሰብ ይሉና ንደቅ ደቁ የውርሶ ሀብት አጠግና ንጻድቅ ይቆረሉ ምሳሌ 10:3 22 ብዛባ ምቁጣብ መጽሐፍ ቅዱስ ምሳሌ ከነግረና خلص ናብታ ዝደቀቀት እንስሳው ሲዱና ንጻጻ ተመልከቱ ይሉ ጻጻ በሐጋይ እግላት እክብ ግን ኩሉ አይትበልዖነ እንታይ ከም ዝመጽ ፈሊጣስ ትእቅቦ ድማ ሴቭ ትገብሮ ስለዚህ ነተ በቅድሚ አዘሎ ማልታት ወርሓትሲ ተሐልፍ ይብለና ምሳሌ ምዕራፍ 6 ተለን ተሳለሰይትና ይመወዳታ ከወደ ተጠቀመሉ ድማ ስፔንድ ግበር ገንዘብ መጽዩሎ ናምላኽ ንውሃብ ነትኻል ዝውሃብሲ ትፈሊ ናአኻውን ድማ ኢንቨስት ትገብር ተቀምጥ ትኽዘረፈኸ ተጠቀመሉ ንኽንገልገለሉ መታኒው አምላኽ ይቡና እንደህር ይቡና ድማስ በግባብ ጌርና ድማስ ስፔንድ ክንገብሮ ይግባ አብዝ መቼም ተቀዳመይት ነገርሲ በጀት ምግባር በጀት ጌርናስ በዝግባ መንገድስ ከነውጽ ወይታ እንታይ ለኩም ነረ ብዛባ ካለ አርስታቱን ክምህር ከሎስ ብዛባ ገንዘብሲ ከምሳሌ ገሩ የምጽ ሉቃስ ምዕራፍ 10:4 ብዛባ ወደ መዝሙር ያታ ትምርቲ ሓደ ወደ መዝሙር ሲ ንኢየሱስ ክስብ ክኸይድ ከሎስ ኩሉ ኮስት ሐሲቡ ይክስቦ ዝግባ ቲ ምስዓብ ዘምጻሉ ነገራት ኩሉስ ሐሲቡ ክኸይድ ይግባዩ አብዝብል እንታይሉ መስለኩ ሉቃስ 10:4 እዚ አኽዛረብ ከሎ ጎይታና ኢየሱስ ክርስቶስ ገዛ ከሰረ ሓደ ሰብ እንድሕር ደልዩስ ይውድአዲው አይውድአን ጀሚሩ ሙድኡ ሲኢኑስ ከይስሕቁዎ መታን ኮፍሉስ ዘይጽብጽመናል ነው ይሉ ስለዚህ ንብረትና ገንዘብና ሲንታይ ኮፍልናስ እንታይ ንገብሮ ንጽብጽቦ ንሐስቦ እጂ አብዝ ብዙ ነገራት ይዛአቱ ምስቲ ጊዜ ጠቅለል ከብሎ እጉብ ምዃን አብዛአቱ ኮንቴንትመንት ከተውጽ خلኻሲ በታ ናብራኻ በታ አካይዳኻሲ በታ ዘላትካ ሚንስሲ ባልክ ክትነብር መኻል አብካለ ቦታ ድማ እንታይ ነው መስለኩም ምሳሌ መቼም ብዙ ይዘበል ገለዘ ይብሉስ ሲሉ ንሩሱ ሀብታም ዘምስል አሉ ብዙ ገንዘብ ከለወስ ንሩሱ ድኻ ዘምስል ድማ አሉ ምሳሌ 13 ሸዋት ዘይብልካ ግን ከምዘለካ መምሳሉን አሉ ማለት ነው አቅመይ ህጅናተይ ደረጃ ክስታይ BMW ወይ ማርቼዲስ ዳይተዘውር ተኾይና ተለቃቂ ሄ ገለ ከሳባብዛ አብጽሄ ሀብታም ከመስል BMW ከዝውርሲ ግቡ አይኮን የምስል የዘለሁ አብዛ አድድማ ጸገም ይብሉን ቲ ክሬዲት ድባል ነገርሲ ከምዘለው ወይም ዝህቡና ናብ ገዛይና ባድራሻይና መጸልና ባሁም መጽዩሽ you are lucky ይብለካ ክፍት ተብሎ خلخ እስራን 5000 ክትልቃህ ተኸሊኻ ፕላቲኒየም ካርድሲ ይብናካለና you are very lucky ካብቶም ዝተመርጹ ሰባት ይኻብለክ የእቱ ኸም ዘለው ግን ዘይ አቅማህ ትነብር ዘይናትካ ነገርሲ ክትከውን ፕሪተንድ ትገብር መተ ስለዚህ በአቅማህ በታሚንሳ ያህ ትነብር ዝግባ ታንቶ ይዝበልኩሁም ሴቭ ምግባር ንጽባህ ልቃህ ግን ሎሚ ንትማሊ ኸትነብር
تمالن استلق حكايو إخا لومي هيوت كادخو بإدات حانيكا نلومي إنجوي كي تقبرس زحالفة نفيوچر كادم ما إنفست كي تقبرسي بزحالفة تنبر مالك سلازي زهزمة أقولو سي كواسد الناس يبل هذا أمريكاوي هذا جزء passionate اللي كسب بخري أيو قد ما أثرت قال آمدات in fact دليل سي إنا يحجي بزك الدالو خلوه سلمتي أمريكا وين أفريكان أمريكان سي كما يتو سيستم بقلوسي تارجت كما يكم زقبرو أبت أنكل نيدخنت كنبرو متانسي how strategically سي كم زبلوهم passionate اللي سبخني تجي أب كم زعينت أنكل سي هنا أتو قال أنا دم هزستبح الكوانت يلا مسلوك أبانا محبر السبد ما بفله أبقى أراتي أونلاين كم زلة إنفستيجر كابزي أس شو الكاس كتبت مي خاجله هوي 99% أيتأمن نسي إذا حدا كجمر كله develop دخونه economy دل أبزس كاب كأل smart وين كاب بقله short cut جلسي أيتغيرني صراح هي بقباب قبر كم ذا عينة اندحر مسيو أنا انتهي مدوكم مسلوك عصرت سبع مخر حتت سوني أنا يمودات تيلوكا ريد فلاك كماني شعاع ريد فلاك أباي ريد فلاك وسد there is nothing كمو عينة دبها النجارين قد تارجيت يوم دقبرنا دينا حتت بزو حفلت أوديبلنا قال ده حرايد ما تبلكو صبوي زحزنا النمالج هانسا شو ويلكات تبليخه قحما بالكينا تبل تتزاري من انت يغون مسلكم كالد ما يدهن اتو تبليو اتو دما تبليو اتو دما تبليو اتو دما تبليو كلها تناسينا تبلعنا خنكيرسي واينا قربسي انت خمسي اس قال دهين بل كبرنا املاخنا يقول يسوع قويتاي كلها ناسينا رغبوس اب تخصيسي من تهيئتو سلازس تايب لكم أنا مسلكم إزرع سبب ما بجيزة قال خمس دحري لهم خا نو جي ورق قال إلهم سي زي ورق الله قال نحابة شيء مدبوس نفس على كيديو زي ورق الله تجز عدو قال فيكيو صعدا ما تقيدو عيدرا درون شو يو بوليس زولل بمزحتو زبلا أنا هنا سلازم تايب لكم ليه تي نجبرو إنفسترينا قال خنا حسب كلنا ونبقى سي التنكقل وايزلس نجبر تقللا جنزبنا وانا مسمع اساسي مجمر ياخن قبرو زقبا نتنا املاخ دو وهاب نتنا نخال نلقسو نحسب كالاي مصاينا انفست نقبر ثالثاي نتز ترفه وايزلي سبند نقبر زحجي غيزينا ابنت ناي قنا كريسماس كاب بلاك فرايداي كل غزي ناي موداتا عربيات خون يمودات حمص تانكس جيفينغ أب أمريكا عرب بلاك فرايداي كبلاك فرايداي كساب كريسماس بقى ناي مرشندايز ناي كستاي جيزي زلكا سيل بحاف رغيبيو إلى تو حنت سبيت نساب أيامسيا 50% سيف جيرا وتزيد جزء هذا ما 100% سيف مكبرنا يانا أنا عنده بلو يدوخ يمدلو تفلتوا لهم ناي لو ما أثرت أمتى يزنقركم نمبر شدوشت 100 بليون يو كبلاك فرايداي كسا كريسماس أب أمريكا مرشندايز سبند دقب شدوشت 100 بليون هك أزي الله تكازي أتكازي خيا زي أخس تقول شدوشت 100 بليون عالم كله سب انتحرام مقاريهم بس 8 شو $10 بس نعلم كله سي 8 شو $10 مبصحو نايلو ما أثرت أمت نمبر يزدقركم سلازس تأملق زحاب الناس وايزليس سبند نكبر ونتأكمل أما حادرتينا ناتنا تراي كم زغونا ساينسب كبرنا أملاخنا يقول رسنا لنا بالله نصلينا توم تطمق الباستر برغت بتدحري ترخبوا ويتا يباركم توم تطمقوا سبات قالوا كل أفنار رسنا لنا نصلي እግዚአብሔር ይባረክ هاليلويا أملاخي
ብዙ ይወለቱ ከምቲ መጠን ሀብቱ ይህልወኒ ብነበልባል መላእክቱ የእምብረኒ ከመጠን ምህረቱ ሀብት ቤቱ አምላኸይ ብዙ ይወለቱ ብነበልባል መላእክቱ የእምብረኒ ከመጠን ምህረቱ ሀብት ቤቱ አምላኸይ ብዙሕ ውዕለቱ ይመልአለይ ከምቲ መጠን ሀብቱ ይህልወኒ ብነበልባል መላእክቱ የእምብረኒ ከመጠን ምህረቱ ሀብት ቤቱ አምላኸይ ብዙሕ ውዕለቱ ይመልአለይ ከምቲ መጠን ሀብቱ ይህልወኒ ነበልባል መላእክቱ የእምብረኒ ከመጠን ምህረቱ ሀብት ቤቱ አምላኸይ ብዙሕ ውዕለቱ ይመልአለይ ከምቲ መጠን ሀብቱ ይህልወኒ ብነበልባል መላእክቱ የእምብረኒ ከመጠን ምህረቱ ሀብት ቤቱ እንታይ ክብሌ አምላኸይ እንታይ ክብሌ እንታይ ክብሌ ኢየሱሰይ እንታይ ክብሌ እንታይ ክብሌ አምላኸይ እንታይ ክብሌ እንታይ ክብሌ ኢየሱሰይ እንታይ ክብሌ ክበር ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝዋብ ከይህበካ ትብበር ኣይትዋብር ኢኻ ብምንታይ ክገልጾት ውዕለትካ እንውዝምር ኣብ ቅድሜኻ ብምንታይ ክገልጾት ውዕለትካ እንውዝምር ኣብ ቅድሜኻ ብምንታይ ክገልጾት ውዕለትካ እንውዝምር ኣብ ቅድሜኻ ብምንታይ ክገልጾት ውዕለትካ እንውዝምር ኣብ ቅድሜኻ
ክትገብሪኻ እወ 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 ክትሰርሒኻ ኣብ ማእከል ኣሕዛብ ክትገብሪኻ ገና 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 ክትሰርሒኻ ድንቅን መስተንክርን ክትገብሪኻ እወ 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 ክትሰርሒኻ ኣብ ማእከል ኣሕዛብ ክትገብሪኻ ገና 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 ክትሰርሒኻ ድንቅን መስተንክርን ክትገብሪኻ እወ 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 ክትሰርሒኻ ኣብ ማእከል ኣሕዛብ ክትገብሪኻ ገና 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 ክትሰርሒኻ ድንቅን መስተንክርን ክትገብሪኻ እወ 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 ክትሰርሒኻ ኣብ ማእከል ኣሕዛብ ክትገብሪኻ ኢየሱስ ሃሌሉያ ዘኪርካኒኻ ንዓይ ኣብ ውርደተይ ሰይፍኻ በሊኻ ጎይታ ትምክሕተይ ባኻዩ ሓሊፉ እዚ ኩሉ ጸልማት ክብር ተመስገን ንኹሉ ዘመናት ዘኪርካኒኻ ንዓይ ኣብ ውርደተይ ሰይፍኻ በሊኻ ጎይታ ትምክሕተይ ባኻዩ በሪሁ እዚ ኩሉ ጸልማት ክብር ተመስገን ንኹሉ ዘመናት ክብረይ ክዝምር ስቕመታን ከይትብልሲ ኣፈይ ብስሓቕ መሊኻ ደስታቲካኒ ከመስግነካ ኮይኑ በሪኾታይ ኣምላኸይ ባኻ ዋሂብሎ ልበይ ክብረይ ክዝምር ስቕመታን ከይትብልሲ ኣፈይ ብስሓቕ መሊኻ ደስታቲካኒ ከመስግነካ ኮይኑ በሪኾታይ ኣምላኸይ ባኻ ዋሂብሎ ክስምር ስቕመታን ከይትብልሲ ኣፈይ ብስሓቕ መሊኻ ደስታቲካኒ ከመስግነካ ኮይኑ በሪኾታይ ኣምላኸይ ባኻ ባሂብሎ ለውሽተይ ክብረይ ክስምር ስቕመታን ከይትብልሲ ኣፈይ ብስሓቕ መሊኻ ደስታቲካኒ ከመስግነካ ኮይኑ በሪኾታይ ኣምላኸይ ባኻ ባሂብሎ ለውሽተይ ክበል
እስኪ ጭብጨባና እልልታ ሃሌሉያ አምላኬ ሆይ አከብርሃለሁኝ ሌላ ነገር አይደለም ይህስ ታምር ነው ይኸው ቆሞ ይሄዳል ሞት የተባለው ይኸው ቆሞ ይሄዳል ሞት የተባለው ይኸው ቆሞ ይሄዳል ሞት የተባለው ይኸው ቆሞ ይዘምራል ሞት የተባለው ይኸው ቆሞ ይዘምራል ሞት የተባለው አንተን ብሎ አላፈረ ተማምኖብህ ማከሰረ አንተን ብሎ ማዘግየ ከሰው ሁሉ የተለየ አንተን ብሎ አላፈረ ተማምኖብህ ማከሰረ አንተን ብሎ ማዘግየ ከሰው ሁሉ የተለየ አምላኬ ሆይ አከብርሃለሁኝ ሌላው ነገር አይደለም ይህስ ታምር ነው ሞቱን ቆሞ ይሄዳል ሞት የተባለው አምላኬ ሆይ አከብርሃለሁኝ ሌላ ነገር አይደለም ይህስ ታምር ነው ይኸው ቆሞ ይሄዳል ሞት የተባለው ሃሌሉያ እግዚአብሔር ይመስገን። እስኪ በደንብ ገርና ጭብጨባ እልልታ ንጎይታና ሀቦ እግዚአብሔር ይባረክ። ክብርና አምላክ ዘለኹሞ ፎረ ሚኒት ኮፈልሞ እግዚአብሔር ይባረክ። እሳትኩም ሳይደው ክትሉ ይኹ ቦታውን የበላን እግዚአብሔር ይባረክ። ክብርና አምላክና ይኹን ኢየሱስ ጎይታ እዩ ደስ ዘብል መዓልቲ እዩ። ክብርና አምላክና ይኹን ኢየሱስ ጎይታ እዩ ኢየሱስ ጎይታ እዩ። ዝተሓጎሰ ሰብ ኣሎ ዶ በእልልታ በጭብጨባ ደግሙ ነዚ ጎይታ ዝኽብሮ ይሓቦ እግዚአብሔር ይባረክ። ሎሚ ትእዛዝ ጎይታና ኢየሱስ ክርስቶስ ንፍጽም ኣለና ከም ቤተ ክርስቲያን ዝኣዘዝኩኹም ኩሉ እናመሃርኩም ብስም አብ ወልድ መንፈስ ቅዱስ ድማ አጠምቁ ኢሉና እዚ ትእዛዝ ንፍጽም ኣለና እዞም የሕዋትና እውን ነዚ ትእዛዝ ይፍጽሙ ኣለው ድማ ጥምቀት ንወስድ ሓደ ትእዛዝ እዩ እዚ ትእዛዝ ንፍጽም ኣለና ካልኣይ ድማ ጎይታና ኢየሱስ ክርስቶስ በዓሉን ኣርአያ ኮይኑልና እዩ ኣርአያ ኮይኑ ብኢድ ዮሐንስ ክጥምቕሲ ናብ ትማይሲ ኣትዩ ክጥምቕ ከሎ ድማ መጽሐፍ ቅዱስ ከም ዝነግረና ሰማይ ተኸፍተ ይብለና ብመልክዕ ርግቢት መንፈስ ቅዱስ ናቡ መጸ ድምጽ ድማ ካብ ሰማይ ብኡስ ሰመርኩ ፍትወደይ ድብል ድማ መጽኡ እግዚአብሔር ይባረክ። ሎሚ በኢየሱስ ስም ከሙዶ ይኹነሎ ድምጺ ካብ ሰማይ በኢየሱስ ስም ይምጻአሎ ፍሉይ ናይ መንፈስ ቅዱስ ምልምማዳት ካብ ዝንንዮ በኢየሱስ ስም ኣብ ህይወቶም ይኹን እግዚአብሔር ይባረክ። ክብርና አምላክና ይኹን ኢየሱስ ጎይታ እዩ። ኣብ ዘለኹም ወፊልና ከለና ፓስተር በረኸት ክመርሐና እዩ ነዝራአት ክንፍጽም ኢና እግዚአብሔር ይባረክ። ክብርና አምላክ ይኹን። ካብቲ ሓደ ናይ ቤተ ክርስቲያን ዘሕጉስ ስርዓት ተዳሎ ስርዓት ማይ ጥምቀት እግዚአብሔር ይመስገን። እዚ ከዓ ማእኸልና ጎይታ ክኸውን ስለ ዝሃበና ሽሙ ይባረክ። እስኪ ተሓጎሰ ሰብ ተሎ ክብርና አምላክ ይኹን። ለዚ ተጠማቆም ዘለኹም ክትስይኹም ጎይታ ይመስገን። ብሕውና ክንጅምርና ናብ ዚ ክትመጽእ ኢኻ እግዚአብሔር ይመስገን። ሁላትና ከነመስግንና መጀመርታሞ ብድሕሪኡ ናብቲ ስርዓት ክንሓልፍ ኢና እግዚአብሔር ይባረክ። ሃሌሉያ ቅዱስ እግዚአብሔር ዘላለማዊ አምላክና በጎይታ በኢየሱስ ስም ነመስግነካ አሉና በዚ መዓልቲ እዚ ድማ ብስምካ አሚኖም ማይ ጥምቀት ድወስዱ ሰባት ስለ ዝሃብከና ነመስግነካ አሉና ናይ ዘላለም አምላክ እግዚአብሔር እቲ ኣብ መስቀል ቀራንዮ ዝፈሰሰ ደም ወድኻ ኢየሱስ ክርስቶስ ካብታ መዓልቲ እቲኣ ዝፈሰሰላ ግዜ ጀሚሩ ክሳዛ መዓልቲ እዚኣ ነፍሳት ይፍሪ ስለ ዘሎ ነመስግነካ አሉና ጎይታ እግዚአብሔር አባና ድማ ኣብ ፀፅባሕ ዝድሕኑ ነፍሳት ብምውሳኽ ጎይታ ንዓኻ ዝኣምኑ ብስምካ ድማ ማይ ጥምቀት ድወስዱ ኣብ ግዚኡ ተራዓልና ዘለኻ በዚ በረኸት ዝባረኽካና እግዚአብሔር ነመስግነካ አሉና ስለዚ ገበርካያ ኩሉ ምሕረት ነመስገን። ክብሪ ኩሉ ንዓኻ ይኹን ብጎይታ በኢየሱስ ስም አሜን። ተስፋ ገርግሽ ተስፋይ ንጎይታን ኢየሱስ ክርስቶስ ከም ናይ ግሊ መድሓኒኻ ኣሚንካ ዮዲኻ
ንጎይታን ኢየሱስ ክርስቶስ ከም ናይ ግል መድሓኒኻ ስለ ዝኣመንካዮ ንሕና ድማ ብሽም ኣቦን ብሽም ወድን ብሽም መንፈስ ቅዱስን ነጠምቐካ ኣለና እግዚአብሔር ኣብ ሕይወተይ ፍሉይኻ ኣብ መነባብሮይ ፍሉይኻ ይግባንዩ ልዕል ከብለካ ክንብርከኽ ንስምካ ስግድ ንኽብርኻ መንፈስ ቅዱስ ኣብ ሕይወተይ ፍሉይኻ ነባብሮይ ፍሉይኻ ይግባንዩ ከብለካ ክንብርከኽ ንስምካ ስግድ ንኽብርኻ ክብርን ኣምላኽ ይኹን ኢየሱስ ጎይታይ ትዝሐጉስ ነገር እዚ ኢኻ ሎ ማዓንቲ ድጋመ ማለት እዩ on top of ኩሉ ነገር ክልቲኦም ሰብኣይን ሰበይትን ብሓንሳዮም ዝጥመቑ ዘለዎ ሎ ማዓንቲ ጎይታይ ይመስገን لازم أدامي تطمق تسفى قرقش بس بعلت بيتي يوديتي تطمق لو ما أنت قويت هاي بارخ يوديت محري نقويتان يسوع كريستوس كم ناي كل مدحين خجركي أمين كي يوديخي أو أمين يو يوديت محري نقويتان يسوع كريستوس كم ناي كل مدحين خجركي سلازع أمين كيو إحنا دما بسم أبون بسم ودن بسم منفس قدوسن نتأمق كلنا እግዚአብሔር ኣብ ሕይወተይ ፍሉይኻ ኣብ መነባብሮይ ፍሉይኻ ይግባንዩ ልዕል ከብለካ ክንብርከኽ ንስምካ ስግድ ንኽብርኻ ጎይታ ኢየሱስ ኣብ ሕይወተይ ፍሉይኻ ሰናይ ሰሎሞን ንጎይታን ኢየሱስ ክርስቶስ ከም ናይ ግሊ መድሓኒኻ ኣሚንካ ዮዲኻ وين قويتا يسوع كريستوس كم نايقل مدحني قابلين جاهم دمو طقعتها ولا سناي نقويتان يسوع كريستوس كم نايقل مدحني خاجر كاسل زعمن كايو نحنا دما بشم أبون بشم ودن بشم منفس قدوسن نتأمق كالونا صلاة تدكي كبيبوموني قويتا مسرعي كتنقوني التمو زركه كتابك اللي البحر كستمو نتوم تعرفته كهداني نفسي كالي أبدو ما بابو سلاموني تماق سلا زلوا يقول تاي بارا كبرنا الله كالي بسلامون نقول تاني يسوع كريستوس كم نايقل لي مدحني خاجر كا أمين كايودي خا هو أمين يو كالي بسلامون نقول تاني يسوع كريستوس كم نايقل لي مدحني خاجر كا سلا زعمن كايو نحنا دما بشم أبون بشم ودن بشم منفس قدوسن نتأمق كالونا كبري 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 نعخا موقس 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 نعخا سبحات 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 سبحات
سجدت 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 نخا كبري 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 نخا موجس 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 نخا سبحات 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 نخا سجدت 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 نخا يجبك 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 سامسون يناس نقولتان يسوع كريستوس كمنا يقول لي مدحني خاجير كأمين كيوديها هاليلويا آمين سامسون نقولتان يسوع كريستوس كمنا يقول لي مدحني خاجير كاسل استقبل كايو نحن دم بسم أبون بسم ودن بسم منفس قدوس النت أمبقى كالونا كبري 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 نعخا موجس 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 نعخا سبحات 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 نعخا سجدت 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 نعخا يجبك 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 نفتالم استيفانوس نقولتان يسوع كريستوس كمنا يقول لي مدحني خاجير كأمين كيوديها آمين نفتالم استيفانوس نقولتان يسوع كريستوس كمنا يقول لي مدحني خاجير كاسل زعمن كايو نحن دما بسم أبون بسم ودن بسم منفس قدوس النت أمق كالونا كبري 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 نعخا موجس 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 نعخا سبحات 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 نعخا سجدت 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 نعخا يجبك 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 سميوناس نقولتان يسوع كريستوس كمنا يقول لما دحني خاجر كأمين كيوديها آمين آمين سميوناس نقولتان يسوع كريستوس كمنا يقول لما دحني خاجر كاسل زعمن كايو نحن دما بشم أبون بشم ودن بشم منفس قدوس النت أمق كالونا كبري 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 نعخا موجس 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 نعخا سبحات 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 نعخا سجدت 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 نعخا يجبك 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 Isaac Johannes, do you believe in the name of Jesus? Yes. Since you believe in the name of Jesus, we baptize you in the name of the Father, the Son, and the Holy Spirit. كان يكون تنقبضها زخفت لي تماك ورسمو
Novella Jonas, do you believe in the name of Jesus? Yes, I do. Since you believe in the name of Jesus, we baptize you in the name of the Father, the Son, and the Holy Ghost. ምስጋና ይኩኖ ለትደገ ምድሃን ዝኸፈተለይ ትማክሩ ስሙ ለእንደ ምስጋና ይኩኖ ለትደገ ምድሃን ዝኸፈተለይ ትማክሩ ስሙ ለእንደ لقلت خدانة نقويتان يسوع كريستوس كم ناي قل لي مدحين خجركي تقبلكي وامين كيدغي هو يأمن. لقلتي نقويتان يسوع كريستوس كم ناي قل لي مدحين خجركي سلا زعمان كيو نحن عدما بسم أبون بسم ودن بسم منفس قدوسن نتأمق كلنا واتيك مسكنك كفيت كلا يدقت صدقها واتي سمكا كبار حدش مسكانا بافي تنبر واتيك مسكنك كفيت كلا يدقت صدقها لا تناغم سلمين تسيبوي تايبا حدش مسكانا بافي تنبر كفيت كلا يدقت صدقها بوعتك بتاكبر حدش مسكانا باقي كنبر بوعتك مسكنك كفيت كلا يدقت صدقها بوعتك بتاكبر حدش مسكانا باقي كنبر مسكانا እግዚአብሔር ይመስገን የደውና ዘርጊህና አመስግና በበረከት እግዚአብሔር ድማኸን ወጽይና ቅዱስ አቦን መስግነካለና ስለጸናሃና ጊዜ ሁሉ ስምካ ይባረክ ስለዞም እግዚአብሔር አቦይ አብ ቅድሜና እግዚአብሔር አምላኸይ ዝቅዱስ ስርዓት ስለዝወሰዱ እግዚአብሔር አቦይ በኢየሱስ ስም ደቅኻ ሁሉ ደጊምና ክብርን ህበካለና ደጊመ ጽልያለሁ ሰማያቶም ይከፈት ተለማሚ ደሞ ዘይፈልጡ እግዚአብሔር አቦይ ነገር አብ ህይወቶም ክኸውን ይጀምር ድምጽኻ ይስምዑ መንፈስ ቅዱስ በፍሉይ መንገድ እግዚአብሔርና በህይወቶም በኢየሱስም ክትመጽእ ካብዛ ማልት እዚ አጀምርካ ንልምን ንጽልይ አሎና ኮይታ ስለ ሁሉ ነመስግነካለና ተስተማህርና ሁሉ አብ ልብና በመንፈስ ቅዱስካ ይተሐተም ክብር ሁሉ ድማ ንህበካለና እግዚአብሔር ይባረኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም አብ ተኸድዎ ሁሉ ንሱ ይቀድመልኩም ደጌታ ጸላእትኩም ውረሱ ሰሞንኩም በስም ኢየሱስ ክርስቶስ ተባረከ ይሁን
ብርሃንኩም መመሊሱ ይድመቅ በኢየሱስ ክርስቶስ ስም አሜን። ሰላም ይሁን።